ኣነስ ሕራይ ክመውት እየ። ቤተሰበይ ግን እንታይ እዮም ክኾኑ ብድሕረይ? ኣደይስ እንታይ ትኹን፣ ኣቦይ እንታይ ይኹን፣ ወይ ደቀይስ እንታይ ክኾኑ እዮም? ስለዚ እዚ ሕልሚ እዚ ከስምሮ ክኽእል ኣለኒ። ቤተሰብኩም ተቐይሮም ንቤተሰብኩም ፍሉይ ዝኾነ ሓገዝ ክትገብሩሎም፣ ኣዴኹም ኣቦኹም በቃ ብሓጎስ ብደስታ ህይወት ክነብርዋ ከለዉ በቃ ደስ ኢልኩም ክትነብሩ ህይወት ኣሎ ሓቀይ ትደልዮ። ናትኩም ሕልሚ እውን ክቡር እዩ። ግን it needs patience። ሰብ ተስፋ ቆቁርፀካ ከሎ በቃ ተስፋ ቆሪፅካ ኢኻ ትምለስ ነርካ እምበር ተስፋን ሓቦን ኒሕን ሰኒቕካ እኮ ናብቲ ስኻ ትደልዮ ሕልሚ ኣብ ፈጣሪ እምነት ጌርካ እኮ ኣይትኸይድን ኢኻ ነርካ። ካብ ካም ይምፃእ ዝዘረኣንያ ነገር ምዕፃድና ኣይተርፍን እዩ። ዝሓተትንያ ነገር ግድነት ናባና ክመፅእ ኣለዎ። ሰላም፣ ፍቕሪ፣ ጥዕና፣ በረኸት ንኩላትኩም ተኸታተልቲ ኣይዲያል ላይፍ ይኹን። ኣብ ዘለኹሞ ከመይ ትኾኑ? ኣብዛ ሕጂ ንሪኣ ዘለና ቪድዮ ኣዝዩ ፍሉይ ዝኾነ ንሕልምና ዘድልየና ፅንዓት ብኸመይ ደረጃ ክንሰግሮ ከም ዘለናን ኣብ ሕልምና ንድሕሪ ዝጎቱና ነገራት ብኸመይ ክንሓልፎም ከም ዘለና እንተርእየና ቪድዮ ሰናይ ምክትታል ይኹነልኩም። So ፍልይ ዝበለ ረኣያ ሒዝካ ክትጓዓዝ እዩ ኣለካ እምበር ሓደ ሓሳብ ኣምፂኻ ንሰባት ትሓቶም ከለኻ ፅሉል እዮም ዝብለኻ። ኢቭን ዓርክኻ ደይ ክድግፈካ ክእል እዩ፣ ኣቦኻ ኣዴኻ እውን ደይ ክድግፉኻ ክእል እዮም። So ልክዕ ከማኹም ሓደ ፅሉል ዝኾነ ሓረስታይ ማለት እዩ። ከማና ሓደ ብፍሉይ ኣተሓሳስባ ፅሉል ክብለኩም ከለኹ እንታይ ማለት እዩ ሕጂ? ማለት ብፍሉይ ዝበለ ኣተሓሳስባ ድሓስብ ፍሉይ ዝበለ ረኣያ ዘለዎ እዩ። So እንታይ መሪፁ መሲልኩም ሓደ ሓረስታይ? እንታይ ኢልካ ጥዑይ ፅሉል? በቃ ሓደ ሓረስታይ እንታይ መሪፁ? ባምቡ ክዘርእ፣ ባምቡ ዝበሃል ትርኢ ክዘርእ መሪፁ። ቀርካሃ ዝበሃል ሰሚዕኩም ትፈልጡ? ቀርካሃ ዝበሃል ሓድሽ ኮይኑካ ሓቀይ ቢኒ ወይ ዝኾነ ሰብ ሓድሽ ክኾነ ይኽእል እዩ። በቃ ሰባት ከምኡ እዮም ኢሎም፣ እንታይ ኸ ቀርካሃ? ካበይ ኸ እንታይ ዝበሃል? ቀርካሃ ካበይ ዝመፀ እዩ? እንታይ ኸ ኣነ ይፈልጦን እየ እዮም ድብሎ ነይሮም። እንታይ እየ ደይፍለጥ? ኣብዚ ምፂኻ ክትዘርኦ ይበቁል ይበቁልን እኮ ይፈልጦን እያ። ስለዚ በቃ ኣነ ወሲነ ኣለኹ ኢሉ። ምኽንያቱ ከም ዝብለኩም ዘለኹ ህይወቱ ክቕየር ስለ ዝደሊ፣ ፍሉይ ዝኾነ ነገር ክፍትን ኣብ ህይወቱ እውን ስለ ዝደሊ፣ ይከኣል እዩ ኢሉ ስለ ዝኣመነ እንታይ ገይሩ? ባምቡ ዘሪኡ ማለት እዩ። Which is ቀርካሃ ዘሪኡ። ስለዚ ቀርካሃ ምስ ዘርአ ማለት እዩ ኣብቲ ሰዓት እቲ ዝነበሩ ገሊኦም እንታይ ዘሪኦም? መሸላ ዘሪኦም፣ ገሊኦም ስርናይ ዘሪኦም፣ ገሊኦም ከዓኒ ጣፍ ዘሪኦም ኣብ ጎኒ ዝነበሩ ሓረስቶት ማለት እዩ። So እዚ ሓረስታይ እዚ ግን እንታይ ዘሪኡ? እንታይ ዘሪኡ? ቀርካሃ ዘሪኡ። So ኣብ ቀዳመይቲ ዓመት በቃ ማዕረ እዮም ኢሉ ኩስኩስ፣ ማዕረ እዮም ኢሉ ዘርእ፣ ማዕረ እዮም ኢሉ ኩስኩስ፣ ማዕረ እዮም ኢሉ ዘርእ። ምኽንያቱ እንታይ ኢሉ ሓሲቡ ኣሎ? ዝዘራእክዎ ዘርኢ ምብቃል ይተርፍን እዩ። እዚ በቃ ሕጊ እዩ፣ ግድነቱን ፈጣሪ ንኩላትና ብማዕረ ስለ ዝቕይደና ኢሉ እንታይ ገይሩ ኣሎ? በቃ ባምቡ መሪፁ ኣሎ። ምኽንያቱ ናይ ምምራፅ ዕድል ኣለዎ። ንኩላትና ናይ ምምራፅ ዕድል ተዋሂብና እዩ። ስለዚ ናይ ምምራፅ ዕድሉ ተጠቒሙ፣ ናይ ምምራፅ ክእለቱ ተጠቒሙ ከዓ እንታይ ኢሉ ኣሎ? ባምቡ እየ ክዘርኢ ኢሉ ባምቡ ዘርኢ ኣሎ። ስለዚ እንታይ ይገብር? ኣብታ ዓመት እያ ይኹስኩስ የብል፣ ይሓርስ፣ ደይገብሮ ነገር የብሉን። ሓፁር ክግበር ተልዩ ሓፁር፣ ማይ የስቲ፣ ኩሉ ነገራት ይገብር። ድሓር ኣብ መወዳእታ ዓመት ክኸውን ከሎ ሰሙን the same ይኹስኩሱ ኣለዉ፣ ይዓፅዱ ኣለዉ፣ ኩሉ ነገራት ይገብሩ ኣለዉ። ኣብ መወዳእታ ዓመት ክበፅሕ ከሎ ከዓኒ ማለት መሸላ ዝዘርአ እንታይ ይረክብ? ምኽንያቱ ዝዘራእካ ክትዓፅድ ኣለካ ሓቀይ። ስርናይ ዝረኸበ ከዓ ስርናይ ዝዘራእካ ስርናይ ኣብ መወዳእታ ዓመት ዓፅድ ኣሎ። እዚ ናይ ባምቡ ትሪ ከዓኒ ኣብ መወዳእታ ዓመት ቀርካሃ ስለ ዝዘርአ፣ ባምቡ ስለ ዝዘርአ ወላ ሓንቲ ነገር ኣይረክብን እዩ። ክሊር? So ኣብዚ ሕጂ ሰዓት እንታይ እዮም ድብልዎ መሲልካ ሰባት? ማለት ነጊርናካ እኮ ነርና እኮ ኢና። ማለት መሸላኻ ደይ ትዘርእ፣ ስርናይካ ደይ ትዘርእ ስቕ ኢልካ። ካበይ ዝመፀ ባምቡ እዩ? እንታይ ኸ ባምቡ? እንታይ ኸ ቀርካሃ? ደይ ንፈልጦ ባዕልኻ እዮ ኣለካ። ተኽሊ ድዩ ተኽሊ እኮ ይፈልጦ ኢና። ዘሪእካ ኣለኻ ባዕልኻ ትፈልጥ እዮም ድብልዎ። ክሊር? ኣብ ሰዓት እዚ ሽዑ ክሓስብ ይጅምር። ቧ፣ እንታይ ጽለል እየ ዘለኹ፣ ንምንታይ እየ ዘሪኤዮ? ግን እኮ ከዓ በቃ ማለት መጽናዕቲ ገይረ እየ። ስለዚ ቀርካሃ ከዓ ኣብ ሓንቲ ዓመት ኣይኮነን ድበቁል። ስለዚ ብ2 ዓመት ስለ ድበቁል ኢና ኣብ ክንደይ ዓመት ይኸይድ? ኣብ ካልኣይ ዓመት ይኸይድ። ስለዚ ብ ካልኣይ ዓመት ከዓ መሸላ ዝዘርእ እንታይ ክገብር እዩ? እንታይ ክዘርኢ? በቃ መሸልኡ ክዘርኢ እዩ። ጣፍ ዝዘርእ ከዓኒ ጣፍ ክዘርኢ እዩ። ናይ ቀርካሃ ሓረስታይ ግን ወይ ከዓ እዚ ባምቡ ትሪ ደዘርአ ሓረስታይ ግን ዝዘርኦ ኦልሬዲ ኣሎ፣ ደይበቆለ ተኽሊ ይኮነ እንዴ? So ነቲ ተኽሊ እንታይ ይገብር? ይጽበዮ ማለት እዩ። ስለዚ ማዕሪኦም ግን እንታይ ይገብር? ይኹስኩስ፣ ይጽሂ፣ ደይገብሮ ነገራት የብሉን። እንደም ካብኦም ንላዕሊ ድለፍዕ፣ ካብኦም ንላዕሊ ድጽዕር ሙሉእ መዓልቲ። ምኽንያቱ ሕጂ እንተ ደኣ ኣፍሪስዋ እዛ ሓሳብ እዚኣ፣ እዞም ሰባት እዚኦም ኣብ ካልእ ዓመት እንታይ ከም ድብሎ እፈልጥ እዩ ሓቀይ። ስለዚ ንዖም ከሕፍሮም ስለ ዘሎ፣ ሕልሙ እውን ኣስሚሩ ክረአ ስለ ዘሎ፣ ምኽንያቱ ነዞም ሰባት እዚኦም ካብ ዝጸረፍዎ ሰባት ኣለዉ። ኣታ ስኻ እኮ ሕሙም ኢኻ ዝበልዎ ሰባት ኣለዉ። ኣታ ስኻ እኮ ተጸሊልካ ኢኻ ዝበልዎ ሰባት ኣለዉ። እቲ ዝዓበየ ሕነ ምፍላይ በቃ ሕልምኻ ኣስሚርካ ምርካብ እዩ፣ ኣይኮነን? ስለዚ ሕልሚ ኣስሚረ ከዓ ነዞም ሰባት ከርእዮም እየ፣ ክበቁል ኣለዎ ኢሉ ጽቡቕ ገይሩ እዩ ድሓርስ። ካብኦም ንላዕሊ እዩ ድሓርስ፣ ካብኦም ንላዕሊ እዩ ድኩስኩስ፣ ኩሉ ነገራት እዩ ድገብር። ክሊር? ስለዚ ሕጂ ኸዓ ፋሚሊ ኣለዎ፣ ምስ ደይገደፎ ፋሚሊኡ ድግፎ ኣለዉ። ስለዚ ፋሚሊኡ ስለ ዝድግፎ፣ ጽቡቕ ገይሮም ስለ ዝሰርሑ ዘለዉ፣ ማለት እቶም መሸላ ዝዘርኡ ሰባት ኣብ መጨረሻ ዓመት መሸላኦም ዓጽዱ ኣለዉ፣ ንኻልኣይ ዓመት ማለት እዩ። እቶም ስርናይ ዝዘርኡ ስርናይ፣ እቶም መሸላ እውን the same። Clear? እዚ ባምቡ ከዓኒ በቃ ምስ ስድራ ቤቱ ድግፎ ኣለዉ፣ ጽቡቕ ገይሮም ድግፍዎ ስለ ዘለዉ፣ ብሓንሳብ ሓቢሮም ከዓኒ ይኹስኩሱን ይዘርኡን ስለ ዘለዉ፣ ኣብ መወዳእታ ዓመት ፍረ ጻዕሮም ሓደ ውጽኢት ይረኽቡ። እቲ ውጽኢት እቲ ከዓኒ nothing። እውይ፣ ከምኡ እንትብላ ኣላ። Clear? ኣብዚ ሰዓት እዚ ማለት እዩ፣ ቤተሰቡ ድግፍዎ እዮም ነይሮም። ቤተሰቡ ድግፍዎ፣ ኩሉ ሰብ ገብረሉ ነይሩ። ኣብዚ ሰዓት እዚ ግን በቃ ቤተሰቡ ማለት፣ ኣንታ እንታይ ዓይነት ዘርኢ ኢኻ ኣምጺእካ፣ እንታይ ኢኻ ክንገብረካ እዮም ድብሎ ኣብዚ ሰዓት እዚ። Clear? So፣ እቶም ካልኦት ሓረስቶት ተጠውዮም ኣይጥምትዎን እዮም። ምኽንያቱ ንሶም ትሪእዎ ኣለኹም፣ ለምዐ ኣሎ ብዛ ሓቂ። ናቱ ኸዓ እንታይ ጥራይ? ሓመድ ጥራይ። ክልተ ዓመት ሙሉእ ምስ ስድራ ቤቱ ኮይኑ፣ ኣሚኖም ንዕኡ ስድራ ቤቱ ቀሪቦም ክንሕግዘካ ኢና ድበልዎ። ምስኦም ኮይኑ እኳ ኮስኪሱ ዘሪኡ ገለ ገይሩስ፣ ካልኦት ሓረስቶት ኣብ ውሽጢ ክልተ ዓመት ክልተ ዓይነት ምህርቲ ከእትዉ ከለዉ፣ ንሱ ግን ኣብ ውሽጢ ክልተ ዓመት ወላ ሓደ ምህርቲ የለን። ስለዚ ኢልናካ እኮ፣ ኢልናካ ኔርና፣ ኢልናካ ኔርና። ስቕ ኢልካ እኮ ኢኻ እምበር ኢልናካ በቃ ኔርና እኮ ኢና። እንካ ኢልናካ ኔርና ደርፊ ስማዕ እዮም ድብሎ ማለት እዩ። በቃ ኢልናካ ኔርና። ከም ደይከውን እኮ ነጊርናካ ኔርና ኢና። ንምንታይ ደየለ ሓሳብ ትሓስብ? ንምንታይ መሸላኻ ደይትዘርእ? ንምንታይ ስርናይካ ደይትዘርእ? ከም ኣቶ ብርሃነ ወይ ኣቶ ገለ ሓርስዎ ከምኦም ደይትሓርስ ነበርካ ጣፍካ ክትረክብ። ትርኢ ኣለኻ ሕጂ ፋሚሊኻ ኣብ ሽግር ኣእቲኻ። በቃ ናትካ ጉዳይ ይብልዎ ማለት እዩ። ኩሉ ሰብ እዩ ድኽዕቦ፣ ኩሉ ሰብ ከዓኒ ሕቑኡ ድህቦ ማለት እዩ። Clear? So፣ እዚ ሓረስታይ እዚ ግን በቃ ክሓስብ ይጅምር። ዋ፣ እንታይ እዩ ኣይበቁልን እዩ እዚ ነገር እዚ። ንሶም ክልተ ዓመት፣ ክልተ ምህርቲ እትው ኣለዎ፣ ፈጣሪ እንታይ እየ ገይረ ይብል ኣብ ሰዓት እዚ። በቃ ኩሉ ሰብ ኣይድግፎን እዩ፣ ግን በቃ ተሓልየሉ ሰበይቱ ስለ እትህሉ ወይ ደቁ ስለ ድህሉ ወይ ከዓኒ ፋሚሊ ስለ ድህሉ በቃ እስከ ደሓን ኖ ማለት መጽናዕቲ ካይደ እንዴ ባምቡ ትርዲ በቁሎ ወይ ከዓ ቀርከሃ ዝበቁል ኣብ 3 ዓመት ስለ ዝኾነ ፕሊስ ሓግዙ ንብሎ። ስለዚ በቃ ናብ ክንደይቲ ዓመት ይኸዱ? ናብ ሳልሰይቲ ዓመት ይኸዱ ማለት እዩ። ሰብ ሳልሰይቲ ዓመት መብጽዓ ኣትዩሎም ኣሎ ንስድርኡ። ኣብ ሳልሳይ ዓመት ግድነት እዩ ድበቁል፣ ፍሉይ ዝኾነ ዘርኢ ክትርእዩ ኢኹም፣ ፍሉይ ዝኾነ ዘርኢ ኢና ንዓጽድ ኢልዎም ኣሎ። ስለዚ ኣብኡ እምነት ስለ ዘለዎም ንሶም እውን ምስኡ ኮይኖም እንታይ ይገብሩ? ክሰርሑ ይጅምሩ። Clear? So፣ ከሕፍሮም እውን ስለ ዘለዎ ነቶም ካልኦት ሓረስቶት እንታይ ይገብር ክጅምር? እንታይ ይገብር ይጅምር? ጽቡቕ ገይሩ ክሓርስ ይጅምር። ጽቡቕ ገይሩ ከዓኒ እንታይ ክኹስኩስ ይጅምር። በቃ ይኹስኩስ፣ ይዓጽድ፣ ሓጹር ገብረሉ፣ ሓጹር ገብር፣ ማይ የስቲ፣ ማይ ተተሳኢኑ መጺኡ ሙሉእ መዓልቲ ብጸሓይን ኣብ ገለን ኣብኡ ይውዕል። ምኽንያቱ በቃ ሓደ ክበቁል እዩ ኣብ ሳልሳይ ዓመት ኢሉ ድጽበዮ ሓደ ዘርኢ ኣሎ፣ ሓደ ድሓለሞ ሕልሚ ኣሎ። እሱ ብምዝራእ፣ እሱ ብምዕጻድ ከዓኒ ኣብ ሳልሳይ ዓመት ባምቡ ክረክብ እየ ኢሉ ሓሲቡ ኣሎ። ስለዚ ኣብ ሳልሳይ ዓመት ጽቡቕ ገይሩ ካብኦም ንላዕሊ ይሓርስ። ባምቡ ከኣ ድበቁል ኣብ ሳልሳይ ዓመት ስለ ዝኾነ ተስፋ ኣለዎ። ኣብ ሰዓት እዚ ደስ ኢልዎ ኩሉ ነገራት ይገብር ምስ ፋሚሊ ኮይኑ ማለት እዩ። ስለዚ መወዳእታ ዓመት መሸልኡ ዝዘርአ መሸላ ረክብ፣ ጣፍ ዝዘርአ ከኣ ጣፍ ረክብ። ስለዚ እዚ ናይ ባምቡ ሓረስታይ ከኣኒ ምስ ስድራ ቤቱ ኮይኑ ጽቡቕ ገይሩ ይጽዒር። ኣብ ባምቡ ድበቁል ከኣ ኣብ ሳልሳይ ዓመት ስለ ዝኾነ ኣብ ሳልሳይ ዓመት ሓደ ውጽኢት ረክብ። እቲ ውጽኢት እቲ ከኣኒ ወላ ሓደ ኣይኮነን ማለት እዩ። ናቲንግ፣ ወላ ሓንቲ የለን። ተረኣዮ በቃ ሓመድ ጥራይ። ስለዚ ሰዓት እዚ ፋሚሊ ናቱ ድግፍዎ ነይሮም እዮም። ደኣተወሎም መብጽዓ ነይሩ እዩ። በቃ ማለት ንዓና ንርእሲኻ ተጸሊልካ ንዓና ወላ ኢኻ ጸሊልካና እኮ። ባዕልኻ ትፈልጥ ናትካ ጉዳይ ካብ ዝኒኦ ኣነ ይሕግዘካኒ ወላ ሰበይቱ ትጸልኦ ማለት እዩ። ወላ ይትፍታሓዮ ደኣ እምበር። ማለት በቃ እንታይ ኢኻ ትገብር ኣለኻ? ደቅና ትርእዮም ኣለኻ ብጥሜት ሞይቶም ከምዚ ኮይኖም እሲ በቃ ናትካ ጉዳይ ይብልዎ በይኑ ተርፍ። ሰብ ሰዓት እዚ ክሓስብ ይጅምር። ፈጣሪ እንታይ እየ ገይረካ? ማለት ኩሎም መሸላ ዝዘሩ መሸሎም ረኽቡ ኣለዉ፣ ጣፎም ዝዘሩ ጣፎም ረኽቡ ኣለዉ። ኣነ ኸኣ በቃ እስከ ደሓን ቀርከሃ ዘርኢ ንምንታይ ግን ቀርከሃ ይረክብ ኢሉ ምስ መን ክጻላእ ጅምር ሕጂ ብሰዓት እዚ? በቃ ምስ ፈጣሪ እንታይ መዓት እዩ ወደይ እንታይ ክገብር እየ በቃ 3 ዓመት ሙሉእ ባዶ። እሞ ኸኣ ደቁ ከብልዖም ድልየ ማለት ክበልዑ ኣለዎም ደቁ። ንደቁ ደብልዖም እኽሊ የለን። ምኽንያቱ ደብልዖም እኽሊ ካብቲ ድሓረሶ ድዓጸዶ እዩ ነይሩ። ግን ድዓጽዶ ነገር የብሉን። ኣብ መወዳእታ ዓመት ባዶ እዩ ድኾን ደሎ። ስለዚ ተስፋ ቆርጽ ኣብ ሰዓት እዚ። ግን ከኣ ትዝ ይብሎ። ግን እኮ ስቕ ኢለ እኮ ይጀመርኳን። 3 ዓመት ሙሉእ ኣነን ፋሚሊ ናተይን እኮ ይደኸምናን። ጽቡቕ ገይረ ደኣ መጽናዕቲ ደይካየድ ክኸውን ይኽእል እምበር፣ እስከ ደሓን ራብዓይ ዓመት ደይጽበዮ፣ ናብ ራብዓይ ዓመት ደይከይድ ኢሉ ናብ ምንታይ ይኸይድ? ናብ ራብዓይ ዓመት ይኸይድ። ኣብ ራብዓይ ዓመት ሕጂ ንራብዓይ ግዜ መሸላ ዝዘርእ መሸላ ዝዘርእ ኣሎ፣ እኽሊ ዝቀያይር ካልእ እኽሊ ዝዘርእ ኣሎ፣ ሮቴሽን ይገብር ኣሎ፣ ጣፍ ዝዘርእ ጣፍ ዝዘርእ ኣሎ። እዚ ባምቡ ናይ ባምባ ሓረስታይ ከዓ ናይ ቀርካ ሓረስታይ ግን ዝዘርኦ ዘርኢ የብሉን። ምኽንያቱ ተዘርአ ንኽዓፅዱ ዝፅበዩ ሓደ ዘርኢ ኣሎ። እንታይ ይበሃል? ቀርካ ይበሃል ማለት እዩ። ስለዚ እንታይ ይገብር? ራብዓይ ዓመት እዩ፣ ንበይኑ እዩ ኣብዚ ሰዓት እዚ። ንበይኑ ስለ ዝኾነ በቃ ፅቡቅ ገይሩ በቃ እስከ ደሓን ፈጣሪ ፃማ ይኸፍለኒ ክኸውን ኣብ ራብዒቲ ዓመት ኦፍ ኮርስ ግድነት እዩ ክመፅእ ኢሉ ብተስፋን ብወንን በቃ ክሓርስ፣ ክኹስኩስ፣ ማይ ከስቲ ሙሉእ መዓልቲ ጠጠው ኢሉ የውዕሎ። ፀሓይን ገለ እንዳበለ ማለት እዩ። ድሓር እቶም ካልኦት ከዓ ከምኡ ገብሩ ኣለዉ። እሱ ግን ካብኦም ንላዕሊ ይሰርሕ ዘሎ። ምኽንያቱ ኣብ ራብዓይ ዓመት ንኩሉ ሰብ ከሕፍሮ እዩ። ንኩሉ ሰብ ከሕፍሮ እዩ። ምኽንያቱ ናቱ ባምቡ ኣብ ራብዓይ ዓመት እዩ ዝበቁል። ስለዚ ናብ ራብዓይ ዓመት ከይዱ ፅቡቅ ገይሩ ምስ ሓረሰ፣ ምስ ኮስኮሰ ከዓኒ ኩሎም ጣፎም ዝዘርኡ ጣፍ ክረኽቡ ከሎ፣ መሸላ ዝዘርኡ መሸላ ክረኽቡ ከሎ፣ ሰብ እዚ ከዓኒ ን4 ዓመት ሙሉእ ስለ ዝፀዓረ ሓደ ውፅኢት ረክብ። እቲ ውፅኢት እቲ ከዓኒ ናቲንግ። ሶ እንታይ ክትብሉ ፀኒሕኩም ኩላትኩም? መን ክብል ሽንካ? እሳ ጸሎት ትገብረሉ ፀኒሓ። ተኻ፣ ውይ፣ እንታይ መዓት እዩ ወደይ። ማለት ንስኹም ከምዚ ትብለኹም ኣብዚ ኮፍ ኢልኩም ኣይተንቀሳቐስኩም። ን4 ዓመት ሙሉእ እኮ እቲ ሓረስታይ እኮ ይኸይዶ፣ ንሕና ኣይኮና። ኣነ ዛረበ ኣለኹ፣ ንስኹም ሰሚዕ ኢኹም ዘለኹም። እንታይ ዓይነት ስምዒት ይስምዖ ኢልኩም ትሓስቡ? እንታይ ስምዒት እዩ ዝስምዖ ኢልኩም ትሓስቡ? 4 ዓመት ሙሉእ ተጸቢ ተስፋ እዩ ዝቆርጽ። ክሊር? በቃ ንምንታይ ገዛ ርእሰይ ድየ ጥፊ ድብል? ቧ፣ ስቕ ኢልካ ህይወት። ኣብዚ ሰዓት እዚ በቃ ስልችው እዩ ዝብሎ፣ ይገድፎ በቃ። ብጣዕሚ ህይወት ተጽልኦ። በቃ ፈጣሪ ንዓይ ኣይፈትወንን እዩ። ፈጣሪ ከሎ ድዩ? ማለት ተድህሉ 4 ዓመት ሰብ ሙሉእ ንቤተሰቦም ክዕንግሉ ከለዉ፣ ንዓይ ግን ፈጣሪ በቃ ጻማይ ክኸፍለኒ ይከኣልን እብል። ምስ ገዛ ርእሱ በቃ ተስፋ ቆርጽ። ምስ ገዛ ርእሱ ይጻላእ፣ ምስ ፈጣሪ እውን ይጻላእ። ተስፋ ቆርጽ ኣብል ኣብዚ ሰዓት እዚ። ትርጉም ዝበሃል የብሉን፣ ስቕ ኢልካ ህይወት እብል። ስለዚ በቃ ኣብ ሰዓት እዚ ገዛ ርእሱን ከጥፍእ፣ ምኽንያቱ ኣብዚ ኮይና ካ ውይ ድበልና ኩላትና እንታይ ዓይነት ስምዒት ክስምዖ ይሕሰቡ። ሶ በቃ ገዛ ርእሰይ ከጥፍእ ኣለኒ እምበር ቤተሰበይ 4 ዓመት ሙሉእ ተለቂሐ ተመርቂሐ ከብልዖም ዶ ቀነኹ? ወላ ሓደ ነገር ዘይረኸብኩ። ፈጣሪ ንዓይ ኣይፈትወኒ። ስለዚ ደድሕነ እንተኮይኑ ፈጣሪ ድሕነኒ እምበር ኣነ ገዛ ርእሰይ ከጥፍእ የብል። ከምኡ ኢሉ ዝሓሰበ ከሎ ግን ዝኾነ ሰዓት ዝሓለሞ ሕልሚ ነይሩ። እሱ እዩ ትዝ ይብሎ። ኣነስ ሕራይ ክመውት የብል። ቤተሰበይ ግን እንታይ እዮም ክኾኑ ብድሕረይ? ኣደይስ እንታይ ትኹን፣ ኣቦይ እንታይ ይኹን፣ ወይ ደቀይስ እንታይ ክኾኑ እዮም? ስለዚ እዚ ሕልሚ እዚ ከስምሮ ክኽእል ኣለኒ። ን5 ዓመት ንምንታይ ደይጽበ? ሓንቲ ዓመት ምጽባይ ደይጽበ፣ ንምንታይ ደይጽበ ኢሉ ናብ ምንታይ ይኸይድ? ናብ 5 ዓመት ይኸይድ። ክሊር? ናብ 5 ዓመት ይኸይድ ኣብዚ ሰዓት እዚ። ናብ 5 ዓመት ምስ ከደ በቃ ካብኦም ንላዕሊ ሰብ ኣብዚ ኩሉ ሰብ እዚ ትርእይዎ ኣለኹም ዶ ሰብ እዚ እኮ ሕሙም እኮ እዩ። ባምቡ ዶ ገለ ኢሉ 5 ዓመታት 4 ዓመት ዝጽበ ዘሎ እዩ ድብሎ። ንሱ ግን ብውሽጡ እንታይ ኣለዎ? እንታይ ኣለዎ ውሽጡ? እምነት ኣለዎ። ክሊር? ስለዚ እንታይ ይገብር? ካብታ ተስፋ ቆሪጽላ ነበረ ትስእሞ ጽቡቅ ገይሩ ይኹስኩስ ይሓርስ፣ ብዙሕ ነገራት ይገብር። ካብኦም ንላዕሊ እውን ይኹስኩስ ይሓርስ፣ ደይገብሮ ነገራት የለን። ጽቡቅ ገይሩ ክኹስኩስ ክሓርስ ምስ ጀመረ ከዓ እቶም ካልኦት እውን ከምኡ ገብሩ ኣለዉ። ኣብ መወዳእታ መሸላ ዝዘርአ መሸሉ ይረክብ ኣይኮነን? ምኽንያቱ ዝዘራእክያ ኢኻ ትዓጽድ። ስለዚ ጣፍ ዝዘራእካ ጣፍ ረክብ ኣሎ። እዚ ናይ ቀርከሃ ሓረስታይ ከዓኒ፣ እዚ ባምቡ ትሪ ዝዘርአ ሓረስታይ ከዓኒ ኣብ 5 ዓመት ሓደ ፍሉይ ዝኾነ ውፅኢት ክረክብ እዩ። እቲ ውፅኢት እዚ ሕጂ is not nothing ይኮና። ወላ ሓደ ነገር ኣይኮነን ዘሎ፣ ግን ንእሽተይ ማለት እዩ። ንእሽተይ ፈልሲ ትወፅእ ካብታ መሬት። ከምዚ ኢሉ ዝነበረ መሬት ናብ ምንታይ ይምለስ? ናብዚ ይምለስ ማለት እዩ። ማለት ከምዚ ኢሉ ዝነበረ ንእሽተይ ተስፋ ትህቦ። 5 ዓመት ሙሉእ ተጸበይት እዚኣ ክብል ጅምር ኣብ ሰዓት 5 ዓመት። ምኽንያቱ እሶም ሪኦም ኣለዉ፣ ብኩንታላት እዮም ደእትው ዘለዉ። ብኩንታላት እዮም ደዕንግሉ ዘለዉ ካልኦት ሰባት። ንዕኦም ኮይኖምስ ናብ መሸጣ ናብ ገለ ነውፅኦ ኣለዉ። ንሱ ግን ተረኣየሀ። ንእሽያ በቃ ወፅያ። ግን እኮ ከዓ ድሓር ከዓ ናብ ነብሱ ይምለስ እሞ፣ ግን ከዓ ካብ ባዶ መሬት እኮ ኣጸቢቑ እዩ ድሓይሽ። ምኽንያቱ ካብ ስቕ ኢልካ ሓመድ ምርኣይ ንቁሩብ እኮ ተስፋ ሂባትንላ፣ ክበቁል እኮ ይኽእል እዩ ኢሉ ካብ ሰዓት እንታይ ይገብር? ተስፋ ገብር። ግን ንገርመኩም ነገር ማለት እዩ፣ ኣብ ውሽጢ 6 ሰሙን እዛ ንእሽተይ ዝነበረት ፈልሲ ፊት እዩ፣ 10 ፊት፣ 20 ፊት፣ 30 ፊት፣ 40 ፊት፣ 50 ፊት፣ 60 ፊት፣ 70 ፊት፣ 80 ፊት ዳበለት 90 ፊት ብምኻድ ኣበይ ትበጽሕ? ማለት ኦልሞስት ኣብዚ ራብዓይ ኣከባቢ፣ ራብዓይ ደርቢ ከባቢ ማለት እዩ ትበጽሕ ካብ ታሕቲ ጀሚራ። ኣብ ውሽጢ፣ የስ። የስ፣ ናይስ። ማለት ግቡእ እዩ ሓቀይ? ያ። ስለዚ ሓንቲ ክሓተኩም ዝደሊ ሕቶ ግን ማለት እዩ። ሓንቲ ክሓተኩም ዝደሊ ሕቶ። እዚ ተኽሊ እዚ፣ እዚ ባምቡ ወይ ከዓ እዚ ቀርከሃ ንብሎ ዘለና፣ እዚ በቆለ ኣብ 6 ሰሙን ድዩ ወይስ ኣብ 5 ዓመት እዩ? ኣብ ክንደይ? ፐርፌክት መልሲ። ማለት ኩሉ ግዜ ከምኡ ኢለ ክሓትት ከለኹ ይደናገር እዩ ሰብ። ኣብ 6 ሰሙን ክንደይ ይወፅእ ኢሎ? ንላዕሊ እኮ ይወፅእ ዘሎ። ኣብታ 6 ወርሒ ዓብዪ ይኮነ። ግን ኣብተን 6 ሰሙናት ደይኮነ ዝቃርካ በቂሉ ኣብ 5 ዓመት እንታይ ይገብር ነይሩ? በቃ ንታሕቲ እንታይ ይሰድድ ነይሩ? ሱር ይሰድድ ነይሩ። ክሊር? ማለት ኣብ 5 ዓመት ሰብ ኣይርእየን እዩ፣ ግን ኣብ ውሽጢ 6 ሰሙን ንላዕሊ 90 ፊት ስለ ዝወፅእ ንዕኡ ክሕዝ ድኽእል፣ ንዕኡ ክቃወም ድኽእል፣ ንዕኡ ክሕዞ ድኽእል፣ ንዕኡ ነዚ ነዊሕ እዩ ሓቀይ፣ ንዕኡ ክሕዞ ድኽእል እንታይ ይገብር ነይሩ? ንታሕቲ ሱር ይሰድድ ነይሩ። ክሊር? ግን ኣይረኣይን እዩ ብላዕሊ። ኣብ 6 ሰሙን ግን ብሓንሳብ ሓፍ ኢሉ ይወፅእ ማለት እዩ። ክሊር? ድሕሪ ኣብዚ ሰዓት እዚ በቃ እዚ ባምቡ ዝበሃል፣ እዚ ናይ ባምቡ ትሪ ሓረስታይ ፃምኡ ረኺቡ ኣሎ። ምኽንያቱ ባምቡ ትሪ እንተ ዳሪና፣ ቀርከሃ እንተ ዳሪና ኣብ 6 ሰሙን በቂሉ ኣሎ ሓቀይ 90 ፊት። ምስ ቆረጾ ምብቃል ኣይቋርጽን እዩ። ኣብ 6 ሰሙን ከዓ ካልእ ከምኡ እዩ ድበቁል። ይቆርጾ 6 ሰሙን ይበቁል። ይቆርጾ 6 ሰሙን። ዳ ቆረጸ፣ ዳ ቆረጸ እንታይ ምግባር እዩ ሕጂ? ምሻጥ ጥራይ። በቃ ምዕጻድ ጥራይ። ኣይዘርእ ኣየብል። ሰራሕተኛ ኢሉ ቆጽር እንታይ ከደብል ኣሎ? ሰራሕተኛ ቆጽር ንዖም ከፍሎ፣ ነዚኣ ቁረጽዋ፣ ትቁረጽ፣ 6 ሰሙን ትመልእ፣ ኣብ 6 ሰሙን ትመጽእ ትቁረጽ፣ ናብ ዕዳጋ። ቀርከሃኻ ቀሊል ኣይኮነን፣ ክቡር እዩ። ክሊር? ናትካ ሕልሚ እውን ክቡር እዩ። ናትኩም ሕልሚ እውን ክቡር እዩ። ክሊር? ግን it needs patience። ንውሽጢ ግን እንታይ ክገብር ክኽእል ኣሎ? መሰረት ክሰድድ ክኽእል ኣሎ። ሕጂ ዝሓለምካዮ ሕልሚ ንምንታይ ደይተቐበሉኒ? ኣበይ ነርካ? ትዘርእ እኮ ይነበርካ። ውፅኢት ደይመፅእ ከሎ እኮ ፀኒዕካ እኮ እቲ ውፅኢትካ ብምፅናዕ እኮ፣ ኣይኮስኮስካን እኮ፣ ኣይዘራእካን እኮ። ሰብ ተስፋ ቆቁርፀካ ከሎ በቃ ተስፋ ቆሪፅካ ኢኻ ዳ ትምለስ ነርካ እምበር ተስፋን ሓቦን ኒሕን ሰኒቕካ እኮ ናብቲ ስኻ ትደልዮ ሕልሚ ኣብ ፈጣሪ እምነት ጌርካ እኮ ኣይትኸይድን ኢኻ ነርካ። ሃው ካም ይምፃእ። ግን ከዓ እምነት እንተ ደኣ ሃሊካ ኣብ ፈጣሪ፣ ሕልምኻ ከዓ እንተ ደኣ ዘሪእካዮ፣ ንሕልምኻ ከዓ ኩሉ ግዜ ትኹስኩሶ፣ ተልምዖ እንተ ደኣ ኾንካ፣ ትኹስኩሶ እንተ ደኣ ኾንካ፣ ኩሉ ግዜ ማይ ተስትዮ እንተ ደኣ ኾንካ፣ ናብ ውፅኢት ምቕያር ዘይተርፍ እዩ። ግን it needs patience። ፅንዓት ግን ኣድልዮ እዩ። ክሊር? ፅንዓት ኣድልዮ እዩ። ውሽጥኻ በቃ ናብ ደገ ክትምልከት ከለኻ ውሽጥኻ ደድሜካ ነገር ክህሉ ይኽእል ይኸውን እዩ። ካብ ውሽጢ ግን ፅባሕ ንጎ በቃ ዓቢ ፍረ ዝኸውን ንዓኻ ደይኮነ ንቤተሰብካ እውን ዝቕይር ዓቢ ሕልሚ ክህልወካ ክኽእል እዩ። ክሊር? እዚ ሕልሚ እዚ ንምግባር ግን ኣብ ሕጂ ሰዓት ኮንካ ይሃብ ሱር ክሰድድ ክትክእል ኣለካ። ክትገብሮ ዘለካ ነገራት ክትገብር ክትክእል ኣለካ። 5 ዓመት ሕልምኻ ንምስማር 5 ዓመት ተወስደልካ ማለት ኣይኮነን። 5 ዓመት ተወስደልካ ማለት ኣይኮነን። ግን ጀስት ዝኾነ ዓመት ክወስደልካ ክእል እዩ። ክሊር? ሶ ንኣብነት እዚ ባምቡ ዝነበረ ትሪ እስኪ ምስ ረኣዮ ሓንቲ ዓመት ምስ ገሮ 2 ዓመት ክላ እዚ እኮ ይበቁልኒ ኢሉ ካልእ ነገር ተድገብር ባምቡ ምበቆለ ይምበቆለ ኣይበቁልን እዩ። ክሊር? ንኣብነት ሓደ ሰብ ከዓኒ ኣምፂኡ እንተ ደኣ ጉዕ ዘርዩ ማለት እዩ። ጉዕ ዝበቁል ኣብ ክንደይ እዩ? 3 ወርሒ እዩ ዝበቁል። ክሊር? ስለዚ 3 ወርሒ ክዓፅሮ ክኽእል ኣለዎ። ምሳይ ኣለኹም? ተለይ ኮይኑ ግን ወርሒ ፅበ፣ ኣይ፣ ጉዕ እኮ ይበቁልኒ ስቕ ኢልካ ኢሉ ኣብ ወርሒ ኳረቲ ደስ ስራ ኮይኑ ተፀቢኻ ነቲ ኳረቲ ኣብ ውሽጢ 2 ወርሒ ድምንጥሶ እንተ ደኣ ኮይኑ በቃ ይዘር ይምንጥስ፣ ይዘር ይምንጥስ ስራ ኮይኑ እቲ ደልዮ ዘርኢ ይበቁል ኣይበቁል። It needs patience። ናይ ገዛእ ርእሱ ዝኾነ መቓን ኣሎ፣ ናይ ገዛእ ርእሱ ዝኾነ ግዜ ኣሎ። ኣብ ሰዓቱ ከዓኒ ግድነት ክበቁል እዩ። ክሊር? ናብ ህይወት እንተ ደኣ ተመሊስና ከዓኒ ድዘለናዮ ዓይነት ሓሳብ ክንዘርእ ንኽእል ኢና። እቲ ዘርእቲ ከዓኒ ሰዓቱ ሓልዩ ክበቁል ክኽእል ኣለዎ። ምሳይ ኣለኹም? ክበቁል ክኽእል ኣለዎ ሰዓቱ ሓልዩ። ኣብ ሰዓቱ ግድነት ክበቁል ክኽእል ኣለዎ። ስለዚ ግን እቲ ግዜ ግን በቃ ከነቀላጥፎ ንኽእል ከነደንጉዮም ግን ንሕና ዓቕሚ ተዋሂብና ኣሎ። ንኣብነት ሓንቲ ተኽሊ ምስ ዘራእካ ፈርቲላይዘር ክትገብረላ ትኽእል ኢኻ ወይ ገለ ቁሩብ ከተብል ትኽእል እያ። ማለት ግዜኣ ቁሩብ ክፈጥን ይኽእል ይኸውን እዩ። ናይ ሓደ ሰሙን ናይ ገለ መለ። ንዓና ኸዓ ፈጣሪ እንታይ ሂብና ኣሎ መሲልኩም? ኢማጂኔሽን ክብለኩም ጸኒሐ ሓቀይ። ኣባንዳንት ዝኾነ መሬት እዩ ዘለና። ኣእምሮና ኢስ በቃ ንዓና ደድልየና ኩሉ ነገር ካብቲ በቃ ስሒቡ እዩ ደምፀና። ልክዕ ከምቲ ንባምቡ ትሪ ደምፀሉ። ክሊር? ግን ንሕና ልክዕ ከምቶም ትሪ ይኮና። ካብቶም ትሪ ንላዕሊ we have feeling ዝበሃል ኣለና፣ ስምዒት ዝበሃል ኣለና። Which is ሕጂ ንቢንያም ክነግሮ ከም ዝጸናሕኩ። ንኣብነት በቃ ኣብ ባብ ስሪ ምጽእ ኣለኹ፣ ጎንደር ዩኒቨርሲቲ ኸዓ ጆይን ገይረ ኣለኹ ኢሉ ሓቀይ። ገይረ ኣለኹ ኢልካ ኣለኻ። ሶ ነዚ ነገር እዚ ንኣብነት ኣብ ሓንቲ ዓመት ክኾን ኣብ 2 ዓመት ክወስድ ተራኺቡ ንኻልእ ሰብ ንዓኻ ሓንቲ ዓመት ክወስደልካ ክእል እዩ ናብኡ ጆይን ንምግባር። How you have feeling ለካ ኣብ ሰዓት እዚ ፊል ክትገብሮ በቃ ብንግኡ ተሲእካ በቃ ኣብ ባብ ስሪ ምጺኻ ናብቲ ዩኒቨርሲቲ ክትኣቱ ከለኻ you have to see that። ብናትካ ኢማጂኔሽን ክትሪኦ ክትጅምር ከለኻ ነቲ ናትካ ኢማጂኔሽን እንታይ ኢኻ ትሕውሰሉ ዘለኻ? ፈርቲላይዘር ኢኻ ትሕውሰሉ ዘለኻ። ነቲ ናትካ ኢማጂኔሽን ንጎን ምሸትን ተሲእካ ክትጽሕፎ ከለኻ፣ ከተንብባ ከለኻ ነዛ ዝብለካ ኣለኹ ነገር እንታይ ትገብር ኣለኻ? ትኹስኩሳ ኢኻ ዘለኻ። ክሊር? ከምኡ ብምግባር ጽቡቅ ጌርካ ፊል ትገብሮ እንተ ደኣ ኾንካ ከዓኒ መጨረሻ ዝዘራእካዮ ምዕጻድካ ኣይተርፍን እዩ ማለት እዩ። Clear? That's how life works. ብኸምዚኣ ህይወት ትሰርሕ። ግን you need patience. ኣብቲ ውሽጢ ፔሽንስ ከዓኒ በቃ ሰላምካ ክትሕሉ ክትክእል ኣለካ። ንጎ ተሲእካ ደድልዩኻ ነገራት ደይኮን ደድልዩኻ ሰላማውያን ዝኾኑ ነገራት ንዓኻ ደልምዑ እምበር ንዓኻ ደፍርሱ ነገራት ክትሓስብ የብልካ። Clear guys? At the end ግን it's your life, it's your responsibility. ናትካ ሪስፖንሲቢሊቲ እዩ። ብንጉ ተሲእካ there is you see ብኢማጂኔሽን ናትኩም ትርእይዎ ኣሎ ሓቂ። ቤተሰብኩም ተቐይሮም ንቤተሰብኩም ፍሉይ ዝኾነ ሓገዝ ክትገብሩሎም ኣዴኹም ኣቦኹም በቃ ብሓጎስ ብደስታ ህይወት ክነብርዋ ከለዉ በቃ ደስ ኢልኩም ክትነብሩ ህይወት ኣሎ ሓቂ ትደልዮ። You have to see that. ኣብ ሕጂ ኮንኩም ግን ንሱ ክትዘርኦ ክትክእሉ ኣለኩም። ንዑ ንምዝራእ ከዓ ፈጣሪ እንታይ ሂብና ኣሎ? ኣእምሮ ሂብና ኣሎ፣ ኢማጂኔሽን ሂብና ኣሎ። So ንጠቐመሉ ጋይስ። ንጎ ተሲና ንምንታይ ማለት ኢማጂኔሽን ናትና ንምንታይ ንሕማቕ ነገራት ንጥቀመሉ? ክሊር? ንጽቡቕ ነገራት ንጠቐመሉ። Are you clear guys? ልክዕ ከምዚ ናይ ባምቡ ትሪ ከዓኒ 5 ዓመት፣ 4 ዓመት፣ 2 ዓመት፣ 1 ዓመት ክወስደና ክእል። በብሕልምና ደረጃ 3 ወርሕን ክወስደና ክእል። ግን ኣብ መጨረሻ ድዘራእናዮ ምዕጻድና ዘይተርፍ እዩ። ክሊር? You see guys፣ በቃ እምነት ክህልወና ክእል ኣሎ። ኣብ መጨረሻ ኮይኑ ተሪፉ ሕተቱ እመኑ ክወሃበኩም እዩ። That's how life works. ክሊር? ፈጣሪ ድብለና ንሱ እዩ። ክሊር? ስለዚ ኣብ መንጎ ምሕታትን ኣብ መንጎ ምርካብን ዘሎ ፍልልይና እንታይ ደኣ እንተ ኢልኩም በቃ ደረት ናይ እምነትና ይድውስና። ክሊር? እምነትና ማዕረ ክንደይ ደኣ ድድርተና እምበር ንዘራእናዮ ነገር ምዕጻድና ኣይተርፍን እዩ። ድሓተትናዮ ነገር ግድነትና ኣባና ክመጽእ ኣለዎ።